ማርክ ካርኒ ሓድሽ መራሒ ሰልፊ ናይ ሊበራል ካናዳ ኮይኑ ተመሪጹ ኣሎ እዚ ሰበር ዜና እዩ ካርኒ ካብ መጀመርታ ናይ ውድድር ብምዕዋት ወሳኒ ዝኾነ ዓወት ረኺቡ እዚ ውድድር እዚ ድማ በዚ ዓመት ንመጀመርታ ቀዳማይ ሚኒስተር ጃሰን ትሩዶ ስልጣኑ ብምልቃቑ ዝጀመረ እዩ እቲ ቀደም ኣብ ማሓዳሪ ባንኪ ካናዳ ከምኡን ባንኪ ናይ እንግሊዝ ኣብቲ ናይ ክልተ ወርሒ ውድድር ቀዳምነት ሒዙ ምጽናሕ ይፍለጥ እዩ ቀጽሉ ኣብ ውሽጢ ሒደት መዓልታት ቀዳማይ ሚኒስተር ናይ ዝሃገር ክኸውን እዩ እቲ ኩሉ ፕሮሰስ ምስተኻየደ ማለት እዩ ኦሬዲ ግን ተመሪጹ ኣሎ እዚ ናይ ሰበር ዜና መዘናግዒ እዩ እቲ ዝነበረ ቀዳማይ ትሕዝቶ ድማ ቀጽሉ ኣሎ ከምዚ ቪድዮ ትሪእዎ ዘለኹም እቲ መደብ ገና ቀጻሊ እዩ ተመሪጹ ኣሎ እንተኾነ ግን ፕሮግራም ይገብሩ ኣለዉ ፕሬዚደንት ሰልፊ ሳቺት ማሄር ከም ዝገለጻ ካርኒ ነቶም ቀደም ሚኒስተር ካቢነ ካሪና ጎልድ ቀዳማይ ሚኒስተር ፋይናንስ ምክትል ቀዳማይ ሚኒስተር ክሪስታ ፍሪለን ከምኡን ነጋዳይን ቀደም ኣባል ፓርላማ ሊበራል ፍራንክ ቤሊስን ስዒሮም እቶም ሰለስተ መወዳድርቱ ማለት እዩ እሱ ቀዳማይ ክምረጥ ተባሂሉ ዝነበረ ኣርባዕቲኦም ብዙሕ ደገፍ እናረኸቡ ናብቲ ቦታ ብደስታ እዮም ኣትዮም ነቶም ኣብቲ ሰልፊ ዝሓሸ ሓይሊ ዝህቡ ደገፍቶም እናመስገኑ ሓሳባቶም ገሊጾም ኣብ መወዳእታ 151,899 ተወፈይቲ ሰልፊ ኣብዚ ውድድር ድምጾም ሂቦም እቲ ብዙሕ ድምፂ ዝረኸበ ውሳኔ ተወሲኑ ኣብ ነፍሲ ወከፍ ከባቢ ማዕረ ሚዛን ዝተዋሃቦም ደረጃ ዘለዎ ስርዓት ድምፂ መሰረት ምግባር ድማ ካርኒ ንዓኣቶም ብዝተረፈ ሃገርን ኣብቲ ዘይተረጋግአ ኩነታት ኣብ ቀረባ መሓዛ ካናዳ ክመርሖም እዩ ተራእዩ እቲ ኣብ ቀረባ እዋን ክካየድ ትጽቢት ዝግበረሉ ፌደራላዊ ምርጫ ንሱ ነቲ ሰልፊ ወኪሉ ክቐርብ እዩ እቲ መርመራታት ርእይቶ ድማ ምስ ሰልፊ ናይ ኮንሰርቫቲቭ ሓሳብ እናጸበበ ከም ዝኸይድ የርኢ ወይ ኮንሰርቫቲቭ ፓርቲ ፒየር ፖሊየቭ እዩ መርሐ ዘሎ ካርኒ ሓላፍነት ተመሪጹ ሒዙ ኣይፈልጥን እዩ ሕጂ እውን ኣባል ፓርላማ ኣይኮነን ኣብ ኣያነይቲ ከባቢ ከም ዝዋደር ገና ኣይተፈልጠን ኣብቲ ቀጻሊ ምርጫ ኣብ ባይቶ ተወከልቲ ብዝኾነ ቦታ ክወዳደር ምዃኑ ኣረጋጊጹ ኣሎ ዓብይ ነገር እዩ ኣብ ታሪክ ናይ ካናዳ ትሩዶ ብዝገበርናዮ ነገር ኣዝየት ሓጒሰ ኣርባዕቲኦም ተወዳደርቲ ኣብ ቅድሚኡ ተቐሚጦም ከለዉ ትሩዶ ውጽኢት ምርጫ ቅድሚ ምግላጹ ሒደት ደቃይቕ ንተወፈይቲ ሊበራላት ንመወዳእታ ግዜ ኣመሓዲርዎም ማለት ኣውት ቀሪቡ ስፒች ተሃበሎ ታ ስፒችን ከቀርበልኩም ብዝገበርናዮ ነገር ኣዝየት ሓጒሰ ዝበለ ትሩዶ ከም ፖለቲከኛ ኮቶ ከምዘይከውን ድሕሪ ምግላጹ ዳርጋ ናይ 12 ዓመት መሪሕነት ሰልፊ ሊበራል ካናዳ ከም ዝዛዘብ ገለ ካብቲ ጃስተን ትሩዶ ዝሃበ መግለጺ እቲ ናይ ስልጣን ዘመኑ ሕጂ ክዛዘብ ምስ ጀመረ ናይ ፖለቲካዊ ውድብ ዳግም ሰሪሑ ነቲ ስሙ ኣይሕድሶ ነቲ ሰልፊ ናብ ስልጣን ከዓ መሊስዎ ትሩዶ ናብ ነፍሲ ወከፍ ሓደጋ ካናዳውያን መን ምዃኖም ኣርዮምኒ እቲ ምድግጋፍና ሓድሕድና ደው ኢልና ከምኡ ነፍሲ ወከፍ ግዜ ካብ ቀደምና ዝበረኸ ኮይና ወፂና ክብል ተሰሚዑ ቀደም ቀዳማይ ሚኒስተር ሊበራል ዛን ክሬቲየን ከምኡን እቶም ውጽኢት ምርጫ ዝጽበዩ ዝነበሩ ህዝቢ ኣዘናጊዕዎም ከምኡን ገለገለ ጆክዩ ክነግር ተራእዩ ትሩዶ መሪሕነቱ ኣመስጊንዎ ብዝተቐፈንቲ ንስተሃለዎም እውን ካናዳ ዝበለጸት ሃገር ኣብ ዓለም ምዃና ገሊጹ ገለ ካብቲ ዝለዎ ዝነበሩ ዘረባታት እዩ እቲ ኣብ G7 ዝተዋሃበ ውሕድ ዕዳ ብነፍሲ ወከፍ ግዜ ዘለዎ ሃገር ምዃና ጠቂሱ ብዝሓፀረ ውድድር ተዛዚሙሎ ኣብ ወፍሪ ክካየድ ከሎ እቶም ተወዳደርቲ እንተመርጹ ካብቲ ከም ግብሪ ካርቦን ዝኣመሰለ ካርቦን ታክስ ማለት እዩ መሰረታዊ ፖሊሲታት ትሩዶ ንምርሓቕን ሙሳንን ሓዊስካ ንባዕሎም ምፍላይ ዝከኣሎም ገይሮም እዮም No speech could be enough to thank you all as much as I'd like to, as much as you should be. I can't even offer you a well-deserved break because, once again, we need you. Your country needs you maybe more than ever. And I have no doubt that you will answer the call because you've done it before. Liberals will meet this moment.
ካርኒ ሰንበት ኣብ ዝጀምረሉ እዋን ብዙሓት ሰባት ከም ወራሲ ገይሮም ይርእዎ እዮም ነይሮም ኣብ ደገፍ ክውከስን ካቢነን ከምኡን ኣብ ምዕዋት ገንዘብ እቲ ፋንድ ዝካያዝ ነበረ ካብ ተወዳደርቲ ብልጫ ረኺቡ ብመሰረት እቲ ቀዳማይ ፋይናንሳዊ መረዳእታ ምርጫ ካናዳ ቀደም ማእከላይ ባንኪ ዳርጋ 3 ሚሊዮን ዶላር ካብ ካልኦት ኣኪቡ ዳርጋ ኣብ 10 ግዜ ዝበዝሑ ለገስቲ ረኺቡ 10 times more ማለቶም እዩ ንሱ እውን ማእከላይ ትኩረትን መጥቃዕቲ መራሒ ናይ ኮንሰርቫቲቭ ፒየር ፖሊየቭ ኮይኑ ኣሎ ፒየር ፖሊየቭ ብቐንዱ ንዑይ ፀቂጡ ዝዛረበሉ ነይሩ እሱ ከም ድኾን ዳርጋ ፍሉጥ ነይሩ እቲ ወግዓዊ ተቃዋሚ ሰልፊ ነቲ ትፅቢት ዝገበረሉ ሓድሽ ተጻራሪ ንምግላጽ ጽዒሩ ይሰርሕ ኣሎ ክሪሻ ፍሪላንድ ኣብ መወዳእታ 2024 ብምልቃቕ ንዝተፈጥሩ ኩነታት ጀመረቶ ኣብ ልዕሊ ፕረዚደንት ኣሜሪካ ዶናልድ ትራምፕ ንኽትዕወት ዝበለጸ ሰብ ምዃና ዘተኮረ ወፍሪ እኳ እንተካየደት እቲ ወፍሪ ግን ጽልዋ ክህልዎ ኣይከኣለን ወፍሪ ካሪና ጎልድ ውድድር ሓድሽ ወለዶ መሪሕነት እንታይ ይመስል ከም ዝሕብር ብምንጽብራቕ ብፍላይ መንእሰያት መራኸቢ ብዙሓት ንዘቕረበቶ ሓሳባት ኣድኒቖማ እዮም ፍራንክ ቤይሊስ ከዓ ኣብ ዝሓለፈ 60 መዓልታት ነብሱ ዝተማረኸ ብሞያኡ ናይ ሕክምና ፍልጦስን ዝነበሮ ኣብ ንግድን ጥዕናን ዘተኮረ ኮይኑ ካብቲ ዛንታ ትሩዶ ትሕት ምዃኑ ስለዚ ድማ ነፍሲ ንሰልፊ ካብ ሓድሽ ኣንፈት ንምውሳድ ዝበለጸ ምዃኑ እዩ ዝገልጽ ነይሩ ዝተመዝገቡ ሊበራላት ካብ ለካቲት 25 ኣትሒዞም ብቨርቹዋል ማለት ድምፂ ምሃብ ጀሚሮም እዮም ኣብ ኦንላይን ብዙሖም ኣድቨርታይዝ ዝገብሩ ነይሮም ኦኬ መንዚ ማርክ ካርኒ ዝበሃል ሕቶ ካርኒ ኣብ ሰሜናዊ ምዕራብ ግዛኣታት ተወሊዱ ኖርዝ ዌስት ቴሪቶሪ ማለት እዩ ሕጂ 6 ዓመት ምስ ኮነ ስድራቤቱ ናብ ኤድመንተን እዮም ተዛዊሮም ካርኒ ኣብ ዩኒቨርሲቲ ሃርቫርድ ናይ ምህንዳስ ዲግሪ ከም ዝረኸበ ድሕሪኡ ኣብ ዩኒቨርሲቲ ኦክስፎርድ ብማስተር ዶክተሬት ይቀጽሉ ንሱ በዓልቲ ቤቱ ዲያና እውን ከም ናይ ምጣኔ ሃብቲ ምሁር እየን 4 ኣዋልድ ኣለዎም ካርኒ ካብ ስራሕ ዘይነበሮ እዋን ኣብ ስራሕ መተሓባበሪ ጎልድ ማይን ላክስ ክሳብ እቲ ካልኣይ ዝነኣሰ ኣመሓዳሪ ባንኪ ካናዳ ኣብ ታሪክ እቲ ዓለም ለኻዊ ፀገም ገንዘባዊ ጽልዋ ንምዕጋት ብዙሓት ስራሕ እዩ ሒዙ ማእከላይ ባንኪ ካናዳ ዝገበሮ ግዜ ኣብ 2010 ምስ ተወድአ ኣብ ባንኪ እንግሊዝ ብተመሳሳሊ ሓላፍነት ወሲዱ ኣብቲ ልዕሊ 3 ክፍለ ዘመን ዝነበረ ተመስሪቱ ዘሎ ተቋም ኣመሓዳሪ ተባሂሉ ዝተሰመየ ናይ መጀመርታ ወጻእተኛ ይኾይኑ ካርኒ ካብ 2014 ኣትሒዙ ኣባል ትእዛዝ ካናዳ ብኽብሪ ድሕሪ ምጽናሕ እቲ ናይ ብሬግዚት ሽግግር ንምቅላል ብተወሳኺ 2 ዓመት ብመሪሕነት ባንኪ እንግሊዝ ክጸንሕ ተሰማሚዑ ድሕሪኡ ኣብ ነሓሰ 2020 ትሩዶ ንካርኒ ኣብቲ ናይ መንግስቲ መደብ ምሕዋይ ለበዳ ኣብቲ ናይ ኮቪድ እዋን ዘይውግዓዊ ኣመኻሪ ገይሩ ሸምዎ ኣድቫይዘር ከም ነበረ ማለት እዩ ብሚያዝያ 2021 ካርኒ ካብ ብዙሓት ፖሊሲታት ናይቲ ሰልፊ ብምጉስጓስ ስሙ ኣብ ወረቐት ድምፂ ከስፍሮ ምሕሳቡ ብምሕባሩ ኣብ ሰልፊ ሊበራል ኣባል ኮይኑ ብወግዒ መፅዩ ቦታ ዓመት ከዓ ካርኒ ክብርታት ቫልዩስ ንኩሉ ዝበለጸ ዓለም ንምህናጽ ኣርእስታት ዘርእስቱ መጽሓፍ ኣሕቲሙ ከመይ ጌርና ኣብ ዋጋታት ዕዳጋ ዘይኮነ ኣብ ሰብኣዊ ክብርታት ዝተመርኮሰ ቁጠባዊ ማሕበረሰብ ክንሃንጽ ከም ንኽእል ዝብል ሓሳብ ድማ ኣለዎ ካርኒ ኣብ ፖለቲካዊ መድረኽ ክሳተፍ ከም ዝደሊ ደጋጊሙ ሓቢሩ እኳ እንተነበረ እንተላይ ንፍሪላንድ ከም ሚኒስተር ፋይናንስ ንምልዋጥ ብዝተዋሃበ ከቢድ ግምት ኣብ ዝሓለፈ ሓጋይን ኣብዚ ዝሓለፈ ቀውዕታትን ተራእዩ ትሩዶ ምስ ለቐቐ ሪዛይን ምስ ገበረ 10 መዓልታት ጸኒሑ ዕላምኡ ኣነጺሩ ዕለት ናብ ቀዳማይ ሚኒስተር ገና ኣይተወሰነን ካርኒ ሕጂ ብወግዒ መራሒ ሰልፊ ሊበራል ካናዳ እኳ እንተኾነ ገና ብወግዒ ቀዳማይ ሚኒስተር ግን ኣይኮነን ዘሎ እቲ ፕሮሰስ ገና ቀጻሊ እዩ ተመሪጹ እዩ ግን ትሩዶ ሓላፍነት ከይረከበ ክጸንሕ ፍቃደኛ ከም ዘይኮነ ኣብ ዝመጹ መዓልታት ወይ ሰሙን ብግቡእ እንተመርጸ ወራሲ ስልጣን ንምርካብ ከም ዝናፍቕ ገሊጹ ይኹን እምበር እቲ ዕለት ገና ኣይተነግረን ኣሎ which means ኣብ 3 መዓልቲ ገለ ይክኸውን እቲ ዕለት ከምቲ ትሩዶ ኣብ ሰሙን ዝመጀመርታ ዝገለጾ እቲ ናይ ስልጣን መልቅቂ ዕለቱን ክንደይ ሽግር ከም ዘድሊ ንምውሳን እቲ ዝተከኦ ሰብ ክዘራረብ ደልዩ ነይሩ ትሩዶ ብግቡእ ክኸውን ኣለዎ ብመስርሕ ክረአ እንከሎ ትሩዶ እቲ ሓለቓ ዞባ በፂሑ ብወግዒ ስልጣኑ ክለቅቕ ኣለዎ በዚ ግዜ እዚ ሓለቓ ዞባ ሜሪ ሰሞን ተቐቢለን ወራሲ ንምምራጽ ሓሳቡ
ክትሓቶ ትኽእል እያ ብድሕሪኡ ንካርኒ ኣብ ራይዶ ሓለዋት ፀውዒት ጌራ ዝድለ መሓላ ስራሕን ተወፋይነትን ከም ዝምሕል ትገብሮ ከምኡውን እቲ ሓድሽ መንግስቲ ብወግዒ ንዝምስረተሉ እቶም ሓደሽቲ ሚኒስትራት ዝምሕልሉን ዕለት ክምረፅ እዩ እዚ ድማ እቶም ሓደሽቲ ሚኒስትራት ናይ መወዳእታ መግለፂ ክትህብ እያ ስለዚ ሓደሽቲ ሚኒስትራት ክምረፁ ኣለዎም እቲ ናቱ ካቢኔት ከምፅእ ኣለዎ ኩሉ ምስ ገበረ ግን መጨረሻ ሽዑ ሓድሽ ኢሌክሽን ክንኣቱ ኢና ማለት እዩ እዚ ኢሌክሽን እዚ ከዓ ኣብ ውሽጢ ካናዳ ሓድሽ ምርጫ ምምራፅ ማለት እዩ እዚ ሊበራል ፓርቲ ናቶም መራሒ መሪፆም ኦቶማቲካሊ እቲ ናይ ሊበራል ፓርቲ ዝምረፅ መራሒ ከዓ ናይ ካናዳ ፕራይም ሚኒስተር ይኸውን ድሕሪኡ ግን ኢሌክሽን ክፅዋዕ ኣብ ካናዳ እዚ ኢሌክሽን እዚ ከዓ ካናዳ ህዝቢ ካናዳ ዝመርፆ መራሒ ኣሎ ማለት እዩ ሊበራል ፓርቲ ጥራይም ሕጂ መሪፆም ናቶም ናይ ሊበራል መራሒኦም ኦቶማቲካሊ ከዓ እሱ ፕራይም ሚኒስተር ይኸውን ድሕሪኡ ግን ናይ ኮንሰርቫቲቪቲ ዝሓሸ ነጥቢ ዘለዎ መን ናይ ካናዳ ፕራይም ሚኒስተር ዝኸውን ናይ ኮንሰርቫቲቭ ከዋደሪ ከምኡ ናይ ሊበራል ፓርቲ መራሒ ኮይኑ ደው ኦቶማቲካሊ ፕራይም ሚኒስተር ካናዳ ኮይኑ ደሎ ብሰዓት እዚ ሓድሽ ፕራይም ሚኒስተር ማርክ ካርኒ ክወዳደሩ እዩ ብዙሓት ፋይላት ሽግራት ኣብ መንግስቲ ናብ መሪሕነት ኣብ ጠረጴዛ ናብ ካርኒ ክመፅእ ይፅበዩ ኣለዉ ብሰዓት እዚ ዝተፈላለዩ ሓደሽቲ ሓበሬታታት ማለት እዩ ከምኡውን ኣብ ቅርቢ እዋን ፃውዒት ምርጫ ክንፅበ ስለ ዝኾና ቀዳሞት መዓልታት ካርኒ ስራሕ ዝተሓላልካ ክኾና ከምዃነን ከምኡውን ካብ መራሕቲ ዓለም ፃውዒታት ክቕበል እዩ ከምኡውን ኣብዚ ሓደገኛው ኩናት ንግዲ ከም መራሒ ካናዳ ኣብቲ ናይ ኣብ መንጎ ካናዳን ኣሜሪካን ዝካየደሉ ናይ ትሬድ ዎር ብቁልጡፍ ዝኾነ ውሳኔ ክውስን ይፅበዩ ኣለዉ ብዛዕባ ውሳኔ ምርጫ ጥቅምቲ 20 እኳ እንተኾነ እቲ ኣብ መላእ ካናዳ ዝካየድ ወፍሪ ቀልጢፉ ክፅዋዕ ትፅቢት ይግበረሉ ካርኒ ብዝተመሓለ ኣብ ዝምሕለሉ እዋን ናይ ፓርቲ ሓይሊ ናብ ሃገራዊ ወፍሪ ንምውሳድ ዝበለፀ ዕድል ዘለዎ ምርጫ ናይ ምፅዋዕ ስልጣን ይህልዎ እቲ ጀነራል ኢሌክሽን ንብሎ ዘለና ማለት እዩ ካርኒ ኣብ መደብ ፓርላማ ከም ዝተመደብ ብመሰረት ማርች 24 ማርች ብዝካየድ ምሕዳር ንምቕፃል ክፅዕር ምዃኑ እቲ ካልእ ዕድል እዩ ብዝኾነ ኣብ ባይቶ ተወከልቲ ቦታ ኮይኖም ኣብ ካልእ ሰልፊ ኣብ ቀረባ እዋን ድምፂ ብዘይ ምትእማን ንምሃብ ድልዋት ስለ ዝኾኑ እቲ መንገዲ ኣብዚ እዋን ንካናዳውያን ኣብ ናይ ምርጫ ክሰዶም ይኽእል እዩ ኢሌክሽን ይመጽእ ኣሎ ሓድሽ ኢሌክሽን ብድሕሪ ኣመንጎ ካርኒን ኣመንጎ ናይ ኮንሰርቫቲቭ መራሕን ፒየር ፖሊየቭ ማለት እዩ ብዝኾነ ግን እዛ ቪድዮ ሕጂ ኩላ ተኸታተልዋ እናብኣ ከስክረኩም እየ 131,674 votes resulting in 29,457 allocated points representing 85.9% of the votes. And we've just had the announcement that Mark Carney is now the new Prime Minister of Canada and the leader, of course, of the Liberal Party. And he won by a pretty astonishing 85% of the vote. We're expecting to hear from him soon, but let's go straight to Diana Magnay, our international correspondent. Diana, not only has he won, but he has won resoundingly. That was an astonishing difference between him and Chrystia Freeland, the number two, who's long been Deputy Prime Minister and the Finance Minister who resigned at the end of last year. She only got 8% of the vote, and Mark Carney coming in with nearly 86%. That is absolutely astonishing. He promised a mandate for change within the Liberal Party, and I think that's clearly what people wanted. They wanted someone who was an economic strong hand, which Mark Carney, having been both Governor of the Bank of England through Brexit, Governor of the Bank of Canada too, is something that, you know, economics is his bread and butter. And I think also this was clear that they just wanted to move away from the politics of the last decade of Justin Trudeau, with whom Chrystia Freeland was so closely implicated. You know, Mark Carney is a very, very solid figure in terms of
the economy, and therefore dealing with Donald Trump. But he doesn't have political experience in the way that Chrystia Freeland did. He's never been a politician, but in his own words, he has been a leader. You don't lead institutions like that unless you have considerable experience leading organizations. And he has a very, very difficult job on his hands in terms of this tariff war with Donald Trump. But clearly, the Canadian Liberals felt that he was the man to combat Donald Trump rather than Chrystia Freeland.